بسم سدرابيت سو أمباسادر أحمد طاهر بادوري قالوا زهرة أحمد طاهر بادوري. كخب وديعو زينا مسواتي كريم تقرلاي سورا وصحفي غازيطينيا دبلوماسينيا ناي وترو أنبابي تراخين حربين أمباسادر أحمد طاهر بادوري مبل 78 ዕድሚኡ بحمام تسويو حاصير تاريخ هوت قديم حربين تقرلاي أمباسادر أحمد طاهر عمر بادوري ب23 ጥቅምቲ 1946 ዓመተ ምህረት ካብ ኣቦኡ ሰይድ ጣህር ዑመር ባድሪን ኣዲኡ ሰይዳ ዛህራ ዑስማን መሐመድን ኣብ ሕርጊጎ ንኡስ ዘባባፅዕ ዝተወልደ ብጻይ ኣሕመድ ጣህር ባድሪ ኣብ ኣብያተ ትምህርትታት ሕርጊጎ፣ ካምቦኒ ኣስመራ፣ አልኢልሃም ካይሮ ግብፂ፣ ዩኒቨርሲቲ ሓለብ ኣብ ሶርያ ዓውዲ ሕክምና ትምህርቱ ብምክትታል ካብ መባእታ ክሳብ ላዕለዋይ ደረጃ ተማሂሩ ኣፍልጡ ዝያደ ንምዕባይ ከዓ ኣብ 1996 ኣብ ኦፕን ዩኒቨርሲቲ ለንደን ምልከት ቋንቋ እንግሊዝ ኣብ ኦሳካ ጃፓን ድማ ብሕጊ ወፍሪ ኢንቨስትመንት ሰልጢኑ ዝኸበርኩምን ዝኸበርክንን ዝተጻሕፈ ታሪክ ድሕሪ ፈጸምቱ ንዘለዓለም ይነብር። ፈጸምቱ ከዓ ኣብ ትሕቲ ባይታ ተደብዮም ከለዉ ንዘለዓለም ክዝከሩ ይነብሩ ዝብል ወግዒ ስነ ጥበበኛታት ብምስትውዓል سوء حربኛ كريم تقرلاي أمباسادر أحمد طاهر عمر بادري قدمي مسوء مس جزي بمقردام قعزو أب تذكرتاتي إلو أب 504 ገጻት سورة ኤርትራ በብእዋኑ ዝሰገሮ መድረኻት ቃልሲ እተብርህ ብውሕልነት ጸሓፋ መጽሓፍ መዘከርታ ኣበርኪቱልና ሓሊፉ ሎሚ ንፋነወለና እዚ ክቡር ብጻይ ኣብ መፋርቕ 1970 ኣብ ህዝባዊ ሓይልታት ተሰሊፉ بملء عقمون بالحون نهاجرون نحزبون بموفاي نعود حرنتاو قالسن هنصت هاجرن عابي أبركتو زجبره بار عينت زتقس مكر وتحدر لعل ناي مذكر مزونن بلح دبلوماسينيا دراسن تراخن زخونه جغنا هاجرنا بأبركتوم كاب تحبانولهم فتواتن صنعاتن حربنياتات تقالست بمخانو تاريخنا أبركتون إنا ذكرنا بخبري نستنعبتو لنا سوء قديم حربنا تقدالي أمباسادر أحمد طاهر عمر بادوري كاب 1980 حيزو أو قبطن سوريان كله قد لاو عمامنا مفزام دلوي بمنبارو أب 1990 أب سوريا بناي كوماندو سلطنا سلطينيو تسلفو أب 1970 حدن كا أب قدمي حيلي هزباو حيلتات كوميشنر حيل كوينو ካብ ዝተመደበሉ ግዜ ኣብ ዓውደ ውግኣት ኣንጻር ጸላእን ተሓኤን ኣብ ሳበርጉማ፣ ሂካኖ፣ ማይኡለ፣ ገርሲለ፣ ዒን፣ ሽግለት፣ ደንቦቤት፣ ዓየት፣ ዒላበርዒድን ማዕሚደን ብልዑል ወኒ ተዋጊኡን ኣዋጊኡን ብድሕሪዚ ኣብ ላዕለዎት ጽፍሕታት ሓላፍነት ተመዲቡ ካብ 1973 ክሳብ 1974 وكيل ودب هزبا حيلتات أب عدن دبوب يمن كاب 1975 كساب 1976 مقتل حلافي بيت صحفة هزبا وحيلتات أب كويت كاب 1977 كساب 1984 ما أكلنا زينا أم ميدا أب 1977 أم مونغو هزبا كبار حارنة إيران تقرلو حارنة إيران بمونغونيات سودان بسممع 10 ጥቅምቲ ዝፍለጥ ስምምዕ ኣፈኖ ሬድዮ ኡምዱርማን ኣብ ቤይሩትን ፈረንሳን ብቋንቋታት ዓረብን እንግሊዝን ኣብ ምድላው መጽሔት ኤርትራን ኢንፎርሜሽን ካብ 1985 ክሳብ 1986 ሓላፊ ቤት ጽሕፈት ህዝባዊ ግንባር ሓርነት ኤርትራ ኣብ ሱዳን ኣባል ማእከላይ ሽማግለ ህዝባዊ ግንባር ሓርነት ኤርትራ ኮይኑ ድማ ካብ
1987 ክሳብ 1991 ኣባል ሴክሬታርያ ክፍሊ ወፃኢ ዝምድናታት ኣብ ሜዳ ካብ 1992 ክሳብ 1993 ኮሚሽነር ኮሚሽን ጉዳይ ኤርትራውያን ስደተኛታት ኣባል ሃገራዊ ባይቶ ኮይኑ ድማ ኣብ ሚኒስትሪ ዜና፣ ሚኒስትሪ ንግድን ሚኒስትሪ ጉዳያት ወፃኢን ተሓጋጋዚ ሚኒስተራት ኮሚሽነር ማእከላዊ ወፍሪ ኤርትራ ቋሚ ልኡኽ ሃገረ ኤርትራ ኣብ ውድብ ሕብራት ሃገራትን ኮይኑ ብተወፋይነት ሃገሩን ህዝቡን ኣገልጊሉ ኣብ ርእሲ እዚ ኣብ ቅድሚን ድሕሪን ናጽነት ስዉእ ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባድሪ ኣብ ዝተፈላለየ ሃገራት ዓረብ፣ ኣሜሪካ፣ ፈረንሳ፣ እንግሊዝ፣ ጣልያን፣ ጀርመን፣ ኖርዌይ፣ ሽወደንን ካልኦት ሃገራትን ኣብ ዝተኻየደ ጉባኤታትን ኣብ ዝተኻየዱ ኣኼባታትን ርክባትን ብምስታፍ ንሃገሩን ህዝቡን ኣብ ዘገድሱ ጉዳያት ኣብ ምዝታይ ዝተሳተፈ ብጻዩ እዚ ክቡር ዜጋ ልዑል ምልከት ቋንቋ ዓረብ ዝውንን ብምንባሩ ኣብዛ ብውሕሉል ዋሕዚ ትረኻ ብቋንቋ ዓረብ ጽሒፉ ብትግርኛ ዝተርጎማ መጽሓፉ ህዝቢ ኤርትራ መሰሉ ንምውሓስ ዘካየዶ ዘስተምም ገድሊ ንምንጽብራቕ ዝተሰጉሩ መስገድላትን ዝተጨበጡ ዓወታትን ብመልክዕ ስእሊ ከም ዝረኣየና ብምግባር ጽሒፉ ነዛ መጽሓፍ ንቀዳሞት ሓርበኛታት ኣብ 1961 ንብረታዊ ገድሊ ዝተበገሱ ንሰራሕቲ ቅያም መዘናታቱ ኣብ ጅግንነታዊ ግጥማት ንዝወደቁ ሰማዕታትን ጀጋኑ ሓርበኛታት ስንኩላንን ብጸላኢ ዝተረሸኑ ንጹሃት ዜጋታት ኣብ ሸላታት ጸላኢ ብማእሰርቲ ንዝማሰኑ ኣባይቶምን ንብረቶምን ዝበረሰ ኣብ ፈቅዶ ጎቦን ስንጭሮን ዝተበታተኑን ዝተሰደዱን ዜጋታት ድሕሪ ናጽነት ሃገራዊ ዕማም እናሰላሰሉ ንዝተፈላለዩ ህልዋትን ኣቦታትን መራሕትን ኮታ ንኩሉ ወለዶን ክፋላት ተቃላሳይ ሕብረተሰብ ኤርትራ ጣሚሩ ኣብቲ ነዊሕን መሪርን መድረኻት ቃልሲ ብድምር ትርጉም ሰውራ ጽንዓት ጅግንነት ትዕግስቲ ንዝመሃረኒ ወለዶ ህያብ ትኩነለይ ኢሉ መዘከርታ ገጸ በረኸት ኣረኪቡና ሓሊፉሎ ቀንዲ ኣበርክትኡ ኣብ ዜናውን ዲፕሎማስያውን መዳያት ኮይኑ ኣብ ዝተፈላለየ መዳያት ሃገራዊ ቃልሲ ብፍላይ ከዓ ኣብ ዕጥቃዊ ቃልሲ ዝመንጨወ ሓጸርቲ ዛንታታት ከምኡ ዝተፈላለዩ ዓንቀጻት ጽሒፉ ኣብ 1979 እውን ሓደ ካብቶም ድምፂ ሓፋሽ ኤርትራ ዝመስረቱ እዩ ብሕጽር ዝበለ ኣገላልጻ ታሪክ ህይወት ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባድሪ ንዓቕምን ብልሕን ጀጋኑ ኤርትራውያን ተቓለስቲ ብልክዕነት ዝውክል ካብቶም ክሳብ ዕለተ ዕረፍቶም ሓንቀውታ ህዝቢ ኣብ ምዕራፉ ንምብጻሕ ብዘይፀዓድ ሕልና ዝተቓለሱ ሓያል ፍቕሪ ህዝብን ሃገርን ተስፉ መንፈስ ዓቕሊ ተወፋይነት ምቕሉልነት ዝመለለዩ ክብርታት ዝውንኑ ታሪክ ደቂ ዛመሬት እዩ ከምዚ ዝኣመሰለ ዓቢን ክቡርን ተቓላሳይ ንሓዋሩ ብክብሪ ኣብ እንፍራንወሉ ሕሞት እምበኣር ከም ሃገራውያን ዝስማዕና ሓዘን ርዝነቱ ቀሊል ኣይኮነን መስዋዕቲ ናይ ከምዚ ዝኣመሰለ ክቡር ዜጋ ንሃገርን ህዝብን ዓብ ክሳራ እኳ እንተኾነ ገዲም ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባድሪ ኣብ ዝተዋህቦ ዕምሪ ብሙሉእ ዓቕሙን ብልሑን ንሃገሩን ንህዝቡን ተወፊ ብምስራሕ ሃገራዊ ግቡኡ ብምልኣት ዝፈጸመ ዜጋ ብምዃኑ ነቲ ብዙሕ ዝዓመመሉ ዘፍረየሉን ጉዕዞ ህይወቱ ብሓበንን ዓብይ ክብርን እናዘከርና ኢና ንፋነዎ ዘለና ኣብ 1979 ምስ ተጋዳሊት ኣምና ሓሰን መሓመድ ናይብ ብስነ ስርዓት መርዓ ህዝባዊ ግንባር ተመርዒዩ ሓዳር ዝመስረተን ኣቦ ክልተ ውሉዳትን ገዲም ሓርበኛ ተጋዳላይ ኣምባሳደር ኣሕመድ ጣህር ዑመር ባድሪ ብሃገራውን ሞያውን ኣበርክትኡ ጥራይ ዘይኮነስ ከም ውልቀ ሰብ ሰብኣዊ ባህርያቱ እውን ዝድነቕ እዩ ሕውስን ተዋዛይን ኣብ ስርሑ ምስ ዓብዪ ይኹን ንእሾ ምስ መሳርሕቱ ለዚቡ ናይ ምርድዳእ ባህሪ ዝነበሮ ምቕሉልን ጥዑምን ቅኑዕን ግሉፅን ፍትሓውን ሕያዋይን ንመሳርሕቱ ብፍልጠት ከማዕብልን ዝፅዕር ሰብ ብምንባሩ ብኩሎም መቃልስቱ ይኹን ብህዝቢ ኣዝዩ ቅቡልን ፍትውን ነይሩ ስውእ ሓርበኛ ገዲም ተጋዳላይ ኣምባሳደር ኣሕመድ ጣህር ዑመር ባድሪ ከምዚ ኣብ ታሪክ ህይወቱ ብሓፂሩ ዝተገልጸ ብልዑል ፍቕርን ተወፋይነትን ስለ ህዝብን ሃገርን ተበጅዩ ድሕሪ ምግልጋሉ ብዝሓደሮ ሕማም ሕክምናዊ ክንክን ክግበረሉ ድሕሪ ምፅራሕ ብ30 ጥሪ 2024 ኣብ ሰዓታት ቅድሚ ቀትሪ ኣብ መንበሪ ገዝኡ ተሰዊኡ ሎም ሓሙስ ሓደ ለካቲት
2024 ساعة 10 قدم قطر دما لاعلو سب سلطاناتن منجستن جنبارن بيتسوبن مقالسونا بترقبلو ኣብ መካነ መቃብር ሓርበኛታት ኣስመራ ብክብ ዝበለ ስነ ስርዓት ሓመድ ኣዳም ለቢሱ ሚኒስትሪ ጉዳያት ወፃኢ ብመስዋዕትን ገዲምን እፎይን ብፃይ ገዲም ተጋዳላይ ኣምባሳደር ኣሕመድ ጣህር ዑመር ባድሩ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልሱን ጽንዓት ይሃብኩም ይብል ደጊምና ንበዓልቲ ቤቱ ገዲም ተጋዳሊት ኣምና ሓሰን ናይብን ደቁ ሶይራን ዛህራን ንሙሉእ ህዝቢ ኤርትራን ጽንዓት ይሃብኩም ንብል ገዲም ተጋዳላይ ኣሕመድ ጣህር ባድሪ ኣቡ ጣህር بسلام عرف زل علماوي ذكر نسواتنا عود نحفاش